ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ከመይ ተምስዩ? ሰዓትና ኣኺሉ ንሎሚ ሰንበት 6 ለካቲት 2022 ሰዓት 9 ምሸት ዝተዳለወ ዜናዊ መሰናዶ ንፍልም ኣሎና። ምሳኹም ዝጸንሕ ሚካኤል ሓድጉ። ፈለማ ግን ብቀንዲ ነጥብታቱ ፍልም። ሎሚ ብዝተገብረ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 13 ድማ ተፋንዮም። ኣብ ንኡስ ዞባ ኣርዓታን ማእከል ደንካልያን ምርጫታት ኣመሓደርቲ ከባቢ ተኻይዱ። ኣብ ካናዳ ዝነብሩ ዜጋታት ንመናበይ ስድራ ስውኣት ገንዘባዊ ወፈያ ገይሮም። ኣብ ዜናታት ወጻኢ፣ ሩስያን ቤላሩስን ልምምድ ስትራቴጂካውያን ደብደብቲ ነፈርቲ ኣካይደን። ኣብ መንጎ ሓይልታት ጸጥታ ፓኪስታንን ሽበራውያንን ብዝቕጽል ዘሎ ግጭት ኣስታት 30 ሰባት ተቐቲሎም። ኣብ ምዕራባዊ ኣውስትራልያ ተኸሲቱ ዘሎ ባርዕ መሮር ኣብ ልዕሊ ኣባይትን ኣከባብን ዕንወት ኣውሪዱ። ዝርዝር ዜና ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባታት ማእከልን ደቡብን ብዝተገረ ናይ ላቦራቶሪ መርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ንሳቶም ድማ ሓሙሽተ ካብ መመርመሪ ማእከላት ዞባ ማእከል ኮይኖም፣ ኣድራሻኦም ሓዝሓዝ፣ ገዛ ባንዳ፣ እምባደርሆ፣ ባርዳእን ከምኡ እውን ሓደ ካብ መመርመሪ ማእከል መንደፈራ ዞባ ደቡብ እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታላት ተዓቒቦም ክንክን ክግበረሎም ዝጸንሑ ኣርባዕተ ካብ ዞባ ማእከል፣ ትሽዓተ ድማ ካብ ዞባ ደቡብ፣ ብጠቕላላ 13 ዜጋታት ሓውዮም ተፋንዮም። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9637 በጺሑ ኣሎ። 9376 ካብዚኦም ሓውዮም ዝተፋነዉ፣ 100 ብሞት ዝተፈለዩ፣ 161 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 6 ለካቲት 2022። ናብ ካልእ ዜና ምስ ንሰግር፣ ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባታት ኣርዓታን ማእከል ደንካልያን ኣብ ስራሕ ዝነበሩ ንምትካእ ምርጫታት ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ተኻይዱ። እቲ ምርጫታት ኣብ ንኡስ ዞባ ኣርዓታ ኣብ ትሽዓተ ምምሕዳራት ከባቢ፣ ኣብ ንኡስ ዞባ ማእከል ደንካልያ ድማ ኣብ ሸውዓተ ምምሕዳራት ከባቢ ከም ተኻየደ፣ ኣብ 69 ዓድታት ከኣ 153 ኣነባበርቲ ዓዲ ከም ተመርጹ እቲ ዝበጽሓና ሓበሬታ ኣፍሊጡ። ኣመሓዳሪ ንኡስ ዞባ ኣርዓታ ኣቶ ሃብተኣብ ገብረኣብን ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣድም ዓብደላን ንኤሪና ኣብ ዝሃቦ ሓበሬታ፣ ህዝቢ ንዘርኣዮ ንቑሕ ተሳትፎ ብምምጓስ፣ ኣብ ኩሉ መደባት ተመሳሳሊ ሱታፌ ክንጸባረቕ ተማሕጺኖም። ህዝቢ ካብቶም ዝመረጾም ዝጽበዮ እንተሎ፣ ቅንዕናን ጽፈትን ዝመልኦ ኣገልግሎት ምዃኑ ጠቒሶም ድማ፣ ንዝተመርጹ ኣብ ስርሖም ዝሕግዞም ስልጠናታት ከም ዝወሃቦም ሓቢሮም። እቶም ዝተመርጹ ብወገኖም፣ ምምሕዳር ከባቢ ምስ ህዝቢ ብዘለዎ ዝያዳ ቅርበት፣ ተሳትፎ ህዝቢ ኣብ ኩሉ መደባት ንኽረጋገጽን ብቑዕ ምምሕዳራዊ ኣገልግሎት ንኽረክብን ከቢድ ሓላፍነት ዘሰክም ስለ ዝኾነ፣ ብትግሃትን ተወፋይነትን ከገልግሉ ቃል ኣትዮም። ኣብ ዞባ ማእከል ካብ ኩለን ናይ ካልኣይ ደረጃ ኣብያተ ትምህርቲ ንዝተዋጽኡ 83 ደቂ ኣንስትዮ ዝርከብዎም 141 ተምሃሮ ናይ ክልተ ሰሙን ስልጠና ማሕበራዊ ስነ ፍልጠት ተዋሂቡ። እቲ ስልጠና ሃገርን ሃገራውነትን፣ መንእሰያትን ሃገራዊ ኣገልግሎትን፣ ኣዕኑድ ሃገራዊ ቻርተር፣ ቴክኖሎጂ ሓበሬታ፣ ትርጉም ስነ ሓሳብ፣ ኣምራት ፖለቲካ፣ ፍልስፍናን ሃይማኖትን፣ ከምኡ እውን ድሕረ ባይታን ዕላማታትን ሃማመተ ዘጠቓለለ እዩ። ብ4 ለካቲት ኣብ ዝተኻየደ ስነ ስርዓት ምዝዛም፣ ሓላፊ ጨንፈር ሃማመተ ዞባ ማእከል ኣቶ ሳምሶም ክፍለ፣ እቲ ስልጠና ኣብ ማሕበራዊ፣ ቁጠባዊ፣ ፖለቲካውን ባህላውን መዳያት ንዝጸንሐ ኣፍልጦን ንቕሓትን ዘበርኽ ምዃኑ ጠቒሱ፣ ሰልጠንቲ ንዘርኣይዎ ተገዳስነት ሞጊሱ። ብዘይካዚ፣ ካብ መጀመርያ ወርሒ ጥሪ 2022 ንልዕሊ 3000 ተምሃሮ ሻሙናይን ታሽዓይን ክፍሊ በብደረጅኦም ስልጠናታት ማሕበራዊ ስነ ፍልጠት፣ ሕመረትን ፊተውራርን ከም ተዋህበ እውን ሓቢሮም። ሰልጠንቲ ብወገኖም ዝተዋህቦም ስልጠና ብብሉጽ ክብርታትን ብሉጽ ፍቕሪ ሃገርን ዝተኾስኮሱ ክኾኑ ከም ዝሕግዞም ብምሕባር፣ ከምዚ ዓይነት ትምህርቲ ቀጻልነት ክህልዎ ተላብዮም። ኣቦ ወንበር ሃማመተ ኣቶ ሳልሕ ኣሕመዲን ኣብ ዘስምዖ መዛዘሚ ቃል፣ እቲ ስልጠና ሃገር እትሕበነሎም ብሉጻት መንእሰያት ንምኹስኳስ ሓጋዚ ምዃኑ ብምጥቃስ፣ ተመሳሳሊ ስልጠናታት ኣብ ኩለን ዞባታት ይወሃብ ከም ዘሎ ሓቢሩ። ኤርትራውያን ነበርቲ ካናዳ 21,740 ዶላር ኣሜሪካን 45,200 ዶላር ካናዳን ንመናበይ ስድራ ስውኣት ኣበርኪቶም። ብመሰረት ሓበሬታ ሚኒስትሪ ዕዮን ማሕበራዊ ድሕነትን፣ 43 ተቐማጦ ካልጋሪ 36,720 ዶላር ካናዳን 730 ዶላር ኣሜሪካን፣ ኣርባዕተ ነበርቲ ከተማ ዊንፔግ 1440 ዶላር ኣሜሪካ፣ ኣርባዕተ ነበርቲ ቶሮንቶ 1080 ዶላር ኣሜሪካን 1580 ዶላር ካናዳን፣ 13 ነበርቲ ሳስኮተን፣ ይቕሬታ፣ 13 ነበርቲ ሳስካቱን 7740 ዶላር ኣሜሪካ፣ ክልተ ነበርቲ ከተማ ብራምፕቶን ድማ 730 ዶላር ኣሜሪካ ወፍዮም። ብዘይካዚ ሽማግለ በዓላት ከተማ ዊንፔግ 7920 ዶላር ኣሜሪካ፣ ኣብ ከተማ ሚሲሳጋ እትቕመጥ ስድራ 2100 ዶላር ኣሜሪካ፣ ኣብ ከተማ ኣንግሌይ ቢሲ እትነብር ስድራ 5400 ዶላር ካናዳ፣ ከምኡ እውን ኣብ ከተማ ሳሬይ ቢሲ እትቕመጥ ስድራ 1500 ዶላር ካናዳ ኣበርኪተን። ዝኸበርኩም ተዓዘብቲ፣ ዝስዕብ ሃገራዊ ዜናታት እዩ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ኤሪ ቲቪ ምርጫኹም ጌርኩም ትከታተሉና ምህላውኩም ኣዚና ኢና ነመስግን። ክቡራት ተዓዘብቲ፣ ዜናታትና ቀጸለ። ዜና ወጻኢ። ሩስያን ቤላሩስን ትማሊ 5 ለካቲት ልምምድ ስትራቴጂካውያን ደብደብቲ ነፈርቲ ኣካይደን። እቲ ኣብ ልኡላዊ ክሊ ኣየር ቤላሩስ ዝተኻየደ ልምምድ፣ ኣካልቲ ክልቲአን ሃገራት ካብ ዝመጽእ ሰሙን ከካይድኦ ወጢነን ዘለዋ ገዚፍ ወተሃደራዊ ልምምድ ምዃኑ ሓቢረን። እዚ ናይ ደብደብቲ ነፈርቲ ልምምድ ኣሜሪካ ናብ ምብራቕ ኤውሮጳ ተወሳኺ ሰራዊት ትልእኽ ኣብ ዘላትሉ እዋን ይካየድ ብምህላዉ፣ ንጹር መልእኽቲ ክህልዎ ከም ዝኽእል ተንተንቲ ይእምቱ። ኣሜሪካ ከም መቐጸልታ ናይቲ ህላዌኣ ኣብ ምብራቕ ኤውሮጳ ንምውሓስ ከተካይዶ ዝጸንሐት ወተሃደራዊ ንጥፈታት፣ ልዕሊ 3000 ተወሰኽቲ ወተሃደራት ናብቲ ዞባ ንምልኣኽ ዝወጠነቶ መደብ፣ ካብ ትማሊ 5 ለካቲት ተግባራዊ ክኸውን ከም ዝጀመረ ጸብጻባት የረድኡ። እቲ ስጉምቲ ኣብቲ ከባቢ ተፈጢሩ ንዘሎ ወተሃደራዊ ወጥሪ ነዳዲ ክውስኸሉ ከም ዝኽእል ብኣግኡ ይእመት። ሃገራት ምዕራብ ኣብ ጉዳይ ዩክሬን ድሕሪ ዝጀመርኦ ምትእትታው፣ እቲ ወጥሪ ናብ ዝለዓለ ጥርዙ ዓሪጉ ከም ዘሎ ናይ ቀረባ ተዓዘብቲ ይጠቕሱ። ሓይልታት ጸጥታ ፓኪስታን ኣብ ልዕሊ ሽበራውያን ዕጡቓት ዝጀመርዎ ስርሒት ብምቕጻሉ፣ ትማሊ 5 ለካቲት ካብ ክልቲኦም ወገናት ኣስታት 30 ሰባት ከም ተቐትሉ ተገሊጹ። ኣብቲ ኣብ ኣውራጃ ባሎቺስታን ዝካየድ ዘሎ ወተሃደራዊ ስርሒት፣ ልዕሊ 20 ሽበራውያን ከም ተቐትሉን ሓያሎ ከም ዝቖሰሉን ሓይልታት ጸጥታ ፓኪስታን ሓቢሮም ኣለዉ። ኣብቲ ስርሒት ብውሕዱ ትሽዓተ ኣባላት ጸጥታ ፓኪስታን ከም ተቐትሉ እውን ክፍለጥ ተኻኢሉ ኣሎ። እቲ ስርሒት ገና ይቕጽል ብምህላዉ፣ ሰብኣዊ ክሳራታት ክውስኽ ከም ዝኽእል ኣዘዝቲ ሰራዊት ፓኪስታን ኣሚቶም። ብጸጋታት ነዳድን ጋዝን ሃብታም ኣብ ዝኾነ ኣውራጃ ባሎቺስታን፣ ኣብ መንጎ ሰራዊት መንግስቲ ፓኪስታንን ዕጡቓትን ንሓያሎ ዓመታት ዝቐጸለ ውግእ ከም ተኻየደ ጸብጻባት የረድኡ። ናይ መወዳእታ ዜና። ኣብ ሰፊሕ ክፋል ምዕራባዊ ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ኣብ ልዕሊ ኣባይትን ኣከባብን ዕንወት ኣውሪዱ። በቲ ገና ኣብ ትሕቲ ቁጽጽር ዘይወዓለ ባርዕ ብርክት ዝበለ ኣባይቲ ክቃጸል እንከሎ፣ ልዕሊ 5000 ሄክታር ጫካ ከም እተሃሙኸ ሰብ መዚ ስርሒት መጥፋእቲ ሓዊ ኣውስትራልያ ሓቢሮም። ብሰንኪ እቲ ባርዕ ኣሽሓት ነበርቲ ናይቲ ከባቢ ከም እተመዛበሉ እዮም እቶም ሰብ መዚ ብተወሳኺ ገሊጾም። ኣብቲ ከባቢ ህጹጽ ናይ እዋን ሓደጋ ድንጋገ ተኣዊጁ ከም ዘሎ ዝገለጹ ጸብጻባት፣ ብሄሊኮፕተራት ዝተሰነየ ሰፊሕ ናይ ምቁጽጻር ስርሒት ይካየድ ከም ዘሎ ኣረዲኦም። ኣብቲ ከባቢ ተኸሲቱ ዘሎ ልዑል መጠን ዋዒ ጠንቂ ናይቲ ባርዕ ክኸውን ከም ዝኽእል ክኢላታት ሜትሮሎጂ ይእምቱ። ኣብ ኣውስትራልያ ክሊማዊ ነውጺ ዝጠንቁ ሓደጋታት ባርዕ መሮር ክኽሰት ናይ ፈለማ ከም ዘይኮነን፣ ብሰንኩ ሰብኣዊ፣ ንዋታውን ኣከባብያውን ክሳራታት ከም ዝወርድን ይግለጽ። ሓፈሻዊ ዜና ንምዝዛም ኣርእስታት ዜና ክደግመልኩም። ሎሚ ብዝተገብረ ምርመራታት ሽዱሽተ ዜጋታት ብኮሮና ቫይረስ ምንካፎም ክረጋገጽ እንከሎ፣ 13 ድማ ተፋንዮም። ኣብ ንኡስ ዞባታት ኣራዕታን ማእከል ደንካልያን ምርጫታት ኣመሓደርቲ ከባቢ ተኻይዱ። ኣብ ካናዳ ዝነብሩ ዜጋታት ንመናበይ ስድራ ስዋት ገንዘባዊ ወፈያ ገይሮም። ኣብ ዜናታት ወጻኢ፣ ሩስያን ቤላሩስን ልምምድ ስትራቴጂካውያን ደብደብቲ ነፈርቲ ኣካይደን። ኣብ መንጎ ሓይልታት ጸጥታ ፓኪስታንን ሽበራውያንን ብዝቕጽል ዘሎ ግጭት ኣስታት 30 ሰባት ተቐቲሎም። ኣብ ምዕራብ ኣውስትራልያ ተኸሲቱ ዘሎ ባርዕ መሮር ኣብ ልዕሊ ኣባይትን ኣከባብን ዕንወት ኣውሪዱ። ክቡራት ተዓዘብቲ፣ ንሎሚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። ኣብ ናይ ሎሚ ሰንበት ካብ ዝወዓለ ቅድድም ብሽክለታ ድማ ብዛዕባ ዝምልከት ጸብጻብ ስዒቡ ዘቕርብ ብወገነይ ግን ሰላም።